ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና። እዚ ወትሪ ዓርቢ በዚ ሰዓት ዝፍኖ መደብ ኣብ ግዜና እዩ። ንሎሚ ድማ ዕዱም ሒዘልኩም ቀሪበ ኣለኹ። ዕዱመይ ከምዚ ትሪእዎ ዘለኹም ጋዜጠኛን ጸሓፍን ወይ ድማ ኣካያዲ ኣሕታሚ እምኩሉ ቴድሮስ ኣብርሃም እዩ። ንሎሚ ነካይዶ ዕላል ብዛዕባ እቲ ሓድሽ ሕጂ ዝጅምሮ ዘሎ ናይ ጋዜጣ፣ ኣብ ናይ ጋዜጣታት ሽወደን ንምስታፍ ዝጅምሮ ዘሎ ስራሕ ዝምልከት ኮይኑ፣ ብምንጽጻር ኣብ ኤርትራ ከሎ ዝነበረ ተመክሮን ኣብዚ ኸኣ ንዕኡ ንምጅማር ዘሕለፎ ተመክሮን ሕጂ ኸ እንታይ ክገብር ምዃኑን ዝምልከት ዛዕባ ክነልዕል ኢና። ንምክትታልኩም ኣቐዲመ የመስግን። ሰላም ቴድሮስ። ሰላም። ዕድመ ኣኽቢርካ ስለ ዝመጻኻ ኣመስግነካ። ኣነ እውን ኣዝየ የመስግነካ ዓዲምካ ጋሻ ምግባረይ። ካብ ዙም ወጻኢ እዚኣ ንመጀመርታ ግዜ ብኸምዚ መልክዕ ንገብራ ኣለና። ያ፣ ስለዚ ኣብ ኤርትራ ዝነበረካ ተመክሮ ኣብ ጋዜጣ ብዙሕ ሰብ ፈልጥ እዩ። እስከ ቁሩብ ንሱ ተንክፈለይ እሞ ሽዑ ናብዚ ናይ ሕጂ ዘሎ ክንመጽእ። ያ፣ ኣብ ጋዜጣ ኣብ 99 እየ ጀሚረ ብኣገልግሎት ማለት እዩ። ዩኒቨርሲቲ ምስ ወዳእና ሽዑ ቅድሜና እኮ ዝጀመሩ ነይሮም ተቖጺሮም ዝሰርሑ፣ ግን ሽዑ ንሕና ቀዳሞት ነርና። ከምዚ ብኣገልግሎት ትምህርቲ ምስ ወዳእካ ቅድሚ መመረቕታ ዝለኣኹ ቀዳሞት ግሩፕ ነርና ማለት እዩ። ኣርባዕተ ሰባት ነርና። ዳሕራይ ሰለስተ ሰባት ኣብ ጋዜጣ ተመዲብና። ክልተ ከዓ ሽዑ ኣብ ጋዜጣ ፕሮፋይል፣ ኤርትራ ፕሮፋይል ንሰርሕ ነርና። ኣብኡ ብሙሉእ ግዜ 3 ዓመት ሰሪሐ ማለት እዩ። ድሕሪኡ ከዓ ከም ኣበርካቲ ኮይነ ከዓ ቀፂለ ማለት እዩ ብዙሕ ዓመታት። ስለዚ ብእንግሊዝኛ ዝፅሕፍ ነይረ፣ ከምኡ ሳሕቲ ከዓ ናይ ብሕቲ ዝነበረ ሳሕቲ ሳሕቲ ከዓኒ የበርክት ነይረ ማለት እዩ ኣብቲ ናይ ትግርኛ ናይ ብሕቲ ጋዜጣ ዝነበራሉ። ኣብዚ ሕጂ ትጅምሮ ዘለኻ ናይ ጋዜጣ ስራሕ፣ ሓንቲ ጋዜጣታት፣ ዝተፈላለያ ጋዜጣታት ድየን? ኣበይ ናይ ክፋል ናይ ሽወደን ዝርከብ እዩ? ብኸመይ ኢኻ ናብኡ ኣቲኻ? እዚአን ቁሩብ ክተብርሃለይ። ከም ስደተኛ ኮንካ ምስ መጽኻ ኣብቲ ትደልዮ ዓይነት ስራሕ ክትረክብ ኣሸጋሪ እዩ ኩሉ ግዜ፣ ብዝኾነ ሃገር ማለት እዩ። ብዙሕ እዋን እውን በቲ ንስኻ ከተበርክቶ ትኽእል ዓቕሚ ኣይትሰርሕን ኢኻ። ኣብቲ ምሻሎ ካብ ዓቕምኻ ትሕት ዝበለ ደረጃ ዘለዎ ዓይነት ስራሓት ገለ ኢኻ ትሰርሕ ብዙሕ ግዜ። ምስቲ ዓቕምኻ ዘይከይድ ክኸውን ይኽእል። ምክንያቱ እቲ ናይ ስራሕ ዕዳጋ ንብዙሕ ምኽንያታት ከም ሓድሽ መጻኢ ንክትኣቱ ኣሸጋሪ እዩ። ሓደ ናይ ቋንቋ ጸገም ይህሉ፣ ካልእ እውን እቲ ናትካ ዝጸንሓካ ድሕረ ባይታ ኣብ እቲ ሞያ ምስቲ ኣብዚ ዘሎ ክሳነ ኣይክእልን። ስለዚ ኣብ ዝረኸብካዮ ስራሕ ክትኣቱ ትግደድ ኢኻ። መጀመርያ ኣብዚ ምስ መጻኹ ኣነ ንኣብነት ኣብ ሓደ ገጠር ቦታ እየ ነይረ። ንእሽተይ ዓዲ፣ ሓንቲ ድኳን ዘላታ፣ ካልእ ኣውቶቡስ ከዓ ሓንቲ ኣብ መዓልቲ ንከተማ ትኸይድ። ሕጂ ኣብዚ ቦታ እዚ ስራሕ ክትረክብ ኣሸጋሪ እዩ። ዋላ እኳ ብዙሕ ዝረኣየካ ነገራት እናሃለወ፣ ግን ምስቲ ዘለካዮ ቦታን ምስቲ ሓድሽ ምዃንካን ዘሸግረካ ኩነታት እዩ ዘጋጥመካ። ስለዚ ኣብቲ ግዜ እቲ በቲ ዝደልዮ ከም ጋዜጠኛ ኮንካ ምስራሕ ወይ ከም ጸሓፊ ኮንካ ክትሰርሕ ቀሊል ማለትሲ ዝከኣል ኣይነበረን። ብዙሕ ቦታታት እውን ፈቲነ ነይረ። ዝሰደድክዎ መመልከቲ ናይ ስራሓት ሲቪታት ብዙሕ እዩ ነይሩ፣ ግን ኣይሰለጠን ማለት እዩ። ድሕሪኡ ኣብቲ ሕጂ ክሰርሓሉ ዝጸናሕኩ ስራሕ ሕጂ ዝቕሩብ ግዜ ኣብኡ ክሰርሕ ነይረ። ኣብኡ እንዳሰራሕኩ ብኣጋጣሚ ኮይኑ ምስ ኣራኻቢ ስራሓት ኮይነ ትሰርሕ። ኣብኡ ብዙሕ ዓይነት መገድታት ኣሎ ስራሕ ትደልየሉ። ንባዕልካ ዘይኮነስ ንካልኦት ደለይቲ ስራሕ። ኣብኡ ንኣብነት ብፌስቡክ ትደሊ፣ በቲ ናትና ኣሎ ናይ ባዕልና ናይ ትካልና፣ ስጋብ 300,000 ገለ ዝወፀሉ እዋናት ኣሎ፣ ስጋብ ሚእትን ገለን ሽሕ ዝወፀሉ እንታይ ሽሙ ኣሎ፣ እዚ መመልከቲታት ናይ ስራሕ ዕድል። ሕጂ ካብኡ ርኢኻ ምስቲ ሰብ ዝሳነ መሪፅካ ገለ ገለ ዘሎ ገለ ትብለሉ ኩነታት ኣሎ። ብፍሉይ ከዓኒ እዚ ሊንክድኢን ድብል ፕሮግራም ናብኡ ናብቲ ፕላትፎርም እውን ትደሊ ኢኻ። ኣብ ኣጋጣሚ እዚ ዓይነት ኣብ ካልእ ሃገር ከም ጋዜጠኛታት ኮይኖም ዝሰርሑ፣ ግን ከዓ ኣብዚ ንክሰርሑ ሓደ ፕሮጀክት ከም ዘሎ ርአ ማለት እዩ። ኣብቲ ናተይ ደልየሎም ዘለዎም ሰባት የለው ኣይነበሩን። ንባዕለይ ግን ደይፍትኖ ኢለ ፈቲነ ማለት እዩ። ኦኬ። ፈቲነ እቲ ኣጋጣሚ እቲ ዝነበረኒ ዶኪመንት ኣብ ቀረባ ስለ ዝነበረ ሽዑ እታ ዝረኣኹላ ግዜ ሰዲደዮ። ግን እቲ መስርሕ ንውሕ ዝበለ እዩ ነይሩ። ከባቢ 3 ወርሒ፣ 2 ወርሕን ገለን ወሲዱ ኸውን እዩ ኦኬ። እቲ መስርሕ። ኣብ መንጎ ቃለ መጠይቓት ነይርዎ፣ ሰለስተ ኣርባዕተ ግዜ ማለት እዩ። ከምኡውን ናይ ፅሕፈት ፅሒፍካ ትስደሉ ኣታሽሙ ነይሩ። ኣብዚ ሕጂ እቲ ሰብ መታን ከምኡ ዝምባለ እንተሃልይዎ እሞ ክሳተፍ እንድሕር ደልዩ እቶም መስርሓት ቁሩብ ዲቴይል ክኣትዎም። 3 ወርሒ ዝወስድ እንድሕር ኮይኑ እቲ ብግዜ መንፅር በቶም ሕቶታት ኮነ በቶም መምዘኒታት ናይ ቋንቋ ኮነ ገለ ኮነ እንታይ ነይሮም እቶም ተመክሮ? ያ፣ መጀመርያ ከም ንቡር እቲ መመልከቲ ተእቱ ማለት እዩ። ሲቪ፣ እቲ ዘለካ ሬፈረንስስ፣ ከምኡውን ሓንቲ እውን ቅድሚ ሕጂ ዝሰራሕካዮ ስራሓት ገለ ትሰድድ ማለት እዩ። ብድሕሪኡ እሱ ብሽወደን እንተለካ ፅቡቅ፣ ተዘይኮነ ብእንግሊዝኛ እውን ይቕበሉ ነይሮም። ክሰድድ ትኽእል። ብድሕሪኡ ካብኡ ካብቲ ቀዳማይ መስርሕ እሱ ምስ መረፁ ማለት እዮም ሕቶታት ነይሩ ዝሰዱልና ብዙሕ ሕቶታት ንዕኡ ትምልስ። ድሕሪኡ እውን ናይ ፅሕፈት ሕቶታት እውን ነይሩ። እቲ ናይ ፅሕፈት ሕቶታት እውን ብዝግባእ ፅሒፍካ ትምልስ ማለት እዩ። ኣብዚ ሕጂ ናይ ጋዜጣ ናይ ፅሕፈት ስለ ዝኾነት ናይ ፅሕፈት ክእለትካ እዮም ቀንዲ ዝመዝኑ ማለት እዩ። ናይ ከምኡ ጥራይ ኣይነበረን፣ ከምኡ ናይ ቪድዮ እውን ነይሩ። ኦኬ። ቪድዮ መሊእኻ እውን ዝስደድ ነይሩ። ንኣብነት ንሓደ ካብቲ ዝነበረ ቅጥዕታት ወይ ከዓ መምዘኒታት እንታይ ነይሩ? ናይ ብርሃን ኣጠቓቕማ፣ ናይ ቪድዮ ኣጠቓቕማ፣ ናይ ድምፂ ኣጠቓቕማ ዝጠልብ፣ ከምኡውን ተወሰነ 1 ደቂቕ ንኣብነት ነይራ። ሓንቲ 2 ደቂቕ፣ ሓንቲ 1 ደቂቕ። ከምኡ እንዳበለ ሕጂ እቲ ትብሎ፣ እቲ ትፅሕፎ ልክዕ ምስቲ ዝደልይዎ ደቃይቕ ክሳነ ኣሎ። ሕጂ ነዚ ክትመልእ ብዙሕ ፀገማት ነይሩ። ንስኻ እውን ቁሩብ ሓጊዝካኒ ኢኻ፣ ዝክሮ ኢኻ፣ ክመልኦ ከለኹ። ምክንያቱ ደጋጊምካ፣ ደጋጊምካ ትመልኦ፣ ሓንሳብ ይነውሓካ፣ ሓንሳብ ሓፅረካ፣ ሓንሳብ እውን ብርሃን ባላሸወካ ወይ ድምፂ ገለ ኮነካ፣ ስታት ነይሩ። ብድሕሪኡ ከዓ ኣርባዕተ ቃለ መጠይቓት ነይሩ። ኣብ ዝተፈላለየ ኣርእስቲ ካብ ሞያ ጋዜጠኛ ዝምልከት፣ ንሕግታት ናይ ሓሳብካ ምግላፅን ናይ መሰል ምሕታምን ዝምልከት ሕቶታት፣ ከምኡውን ንሓፈሻዊ ማሕበረሰብ ሽወደን ዝምልከት ሕቶታት፣ ንፖለቲካ ሽወደን ዝምልከት ሕቶታት፣ ዳሕራይ እውን ግብራዊ ዝኾነ ናይ ዜና፣ ዝተፈላለዩ ዓይነታት ዜናታት ትህቦኻ እሞ ንዕኡ እውን መሚኻ ኣየናይ ቀዳምነት ክቃላሕ ኣለዎ፣ ኣየናይ ካልኣይ ክኾን ኣለዎ ሰሪዕኻ፣ ምኽንያታት እውን ንዕኡ ሂብካ፣ እዚ እውን ኣብ ሓፂር እዋን እዩ። ኣብ ቃለ መጠይቕ ኮፍ ኢልካ ከለኻ እተን ዜናታት እውን ኣርባዕተ ሓሙሽተ ዳሕራይ ንዐን ኣንቢብካ ሽዑን ሽዑን መሚኻ ገለ ትብለሉ። ኣብዚ ከዓ እቲ ቃለ መጠይቕ ኣብ ነፍሲ ወከፍ ቃለ መጠይቕ ተወሓደ ሰለስተ ወይ ኣርባዕተ ሰባት ኮፍ ኢሎም እዮም ዝሓቱኻ ማለት እዩ። እዚ ዳርጋ ሙሉእ መዓልቲ ዝወስድ መስርሕ እዩ ነይሩ ሽዑ። ብድሕሪኡ ናብቲ ሽሙ ሰጊሩ ማለት እዩ፣ ናብቲ ተቐቢልናኩም ኣለና ወይ ተቐበልናኩም። ወይ ተቐበልናኩም ዝብል። ሕጂ ብኸዓ ናብ ተጠሹ ናብቲ ትምህርቲ ትኣቱ ማለት እዩ። ናብቲ ትምህርቲ ሕጂ ሓንቲ ኣሰልቻዊት ሕቶ ሓተካ ድዩ መቸም እንታይ ተሰሚዕካ ገለ ይብለካ ምስ ተቐበሉኻ። ብዙሕ ሰብ ወይ ብዙሕ ግዜ ንሓደ ፅቡቕ ነገር እንታይ ተሰሚዕካ ኢልና ንሓትት ኢና። ግን ቅኑዕ ኮይኑ ይስምዓንን እዩ። ኩሉ ሰብ ብፅቡቕ ነገር ፅቡቕ እዩ ዝስምዖ። ስለዚ ሳይሓተካኒ። ሕጂ እንታይ ኢኻ ክትገብር ንስኻ? እንታይ ዓይነት ዜና ኢኻ ከተቃልሕ ወይ እንታይ ዓይነት ስቶሪ ኢኻ ክትዝርግሕ ወይ ክትፅሕፍ ኣብ መስርሕ ምስ ኣተኻ? እንደገና ኣበየናይ ኤርያ ኢኻ ዘለኻ? ኣበየናይ ከባቢ ናይ ሽወደን ኢኻ ዘለኻ? ያ፣ እቲ ዕላማ ናይቲ ትምህርቲ እንታይ ነይሩ? ንሓደሽቲ መጻእቲ ወይ ከዓኒ ቅድሚ ሕጂ ኣብ ካልእ ሃገር ዝሰርሑ፣ እቲ ምኽንያት ከኣ እንታይ ነይሩ? ኣብዚ ሕጂ እዋን ኣብ ሽወደን ክሳብ 20% ናይ ህዝቢ ሽወደን ስደተኛታት ናይ ስደት ወይ ከኣ ናይ ድሕረ ባይታ ናይ ስደት ዘለዎም ወይ ከኣ ካብ ካልኦት ሃገራት መጺኦም ኣብዚ ዝተወልዱ ስድሮም ኣብዚ ዝወለድዎም ገለ እዮም ኮይኖም ዘለዉ። ሕጂ እቲ ማዕከናት ዜና ኣብ ሽወደን ከኣ ንዕኡ ከንጸባርቕ ይደሊ ኣሎ ማለት እዩ። ብፍላይ እቲ ኣብዚ ዝዓበየ ወይ እውን ኣብዚ መበቆል ሽወደናዊ ዝኾነ ዘይረኣዮ፣ ግን እቲ ብደገ ዝመጸ ሰብ ዝረኣዮ ነገራት ኣብኡ ክንጸባረቕ ይደሊ ኣሎ ማለት እዩ። ደልዮሞ። ሕጂ ኣብቲ ህዝባዊ ማዕከናት ዜና ከም ንኣብነት ቴሌቪዥን ሽወደን፣ ሬድዮ ሽወደን፣ ሕልፍ ሕልፍ ኢሉ ኣሎ፣ ናይ ስደተኛ መበቆል ዘለዎ ብዝሒ ኣሎ። ኣብቶም ናይ ብሕቲ ማዕከናት ዜና ግን ዳርጋ ኣይትርእን ኢኻ። ንጣር ገለ ተዘይኮይኑ። ሕጂ እዚ ሞያ እዚ ኸኣ ከምቲ ካልእ ሞያታት፣ ከምኡ ናይ ስደተኛ ድሕረ ባይታ ዘለዎም ሰባት ከንጸባርቕን ከምኡውን ነቲ ኣጠማምታ ወይ ከዓ ኩርናዕ ናይቶም ዝንጸባረቑ ወይ ዝቃልሑ ዜናታት እውን ምሉእ ስእሊ ንክህቡ ድለ ኣሎ ማለት እዩ። በዚ ምኽንያት ከምኡ ዓይነት ድሕረ ባይታ ዘለዎም ሰባት ክምልምሉ ደልዮም ማለት እዩ። ብኻልእ ኣዘራርባ ናይ ማይኖሪቲ መሰል ንምሕላው ናቶም እንታይ ናቶም ኣተሓሳስባ፣ ናቶም መረዳእታ፣ ናቶም ግንዛበ ንምስማዕን ንምርዳእን። ያ፣ ከም ዲሞክራሲያዊ ሕቶ እዩ። ምኽንያቱ ብዙሕ ሰብ፣ ንኣብነት ኣብ ዜና ክትሰምዕ ከለኻ፣ እቲ ገበን ንፍጸም፣ እቲ ገበን ብዙሕ ግዜ ስደተኛ ከም ዝፍጽሞ ይቃላሕ ወይ እውን ዝርዝር ዘይብሉን ግን ኣብ ከሎ ሓፈሻዊ ካልእ ኣንፈት ዝህብ ኣብቲ ኣቀራርባ ይኸውን ኣብቲ ቃና። ሕጂ ነዚ ብቐረባ ቀሪቡ ክጽብጽቦ ዝኽእል ሰብ ደልዩ። ንኣብነት ብግብሪ ዝተረኣየ ነይሩ፣ ኣብ እረብሩ ዝተፈጸመ ነይሩ። ናዕቢ ሓደ እዋን ሓደ ቁርኣን ክቃጽል ዝመጸ ሰብ ኣብኡ ኣብቲ ናዕቢ ብዙሓት ጋዜጠኛታት ነቶም ኣብኡ ኣብቲ ናዕቢ ዝተሳተፉ ከዛርቦም ደልዮም፣ እምነት የብሎምን እቶም ኣሕደሩን እቶም ስደተኛታት ብርሕቆ በቃ ነጺጎሞ ማለት እዩ። ብኣንጻሩ ካብቶም ውሑዳት ዘለዉ ኣብቲ ህዝባዊ ማዕከናት ዜና ወይ ብሃገር ዝውነን ማዕከናት ዜና ዝሳተፉ ወይ ዝጽሕፉ ወይ ዝጽብጽቡ ናይ ድሕረ ባይታ ናይ ስደት ዘለዎም ጋዜጠኛታት ምስ ቀረብዎም ግን ብግልጺ እቲ ዘለዎም ስምዒቶምን ጸገማትን ክዛረቡ ክኢሎም። ሕጂ እስታት ሓደ ርኡይ ዝኾነ ምስክር እዩ ነይሩ ማለት እዩ። ብዓብዩ እውን እቲ ዘሎ ጸብጻባት፣ ብዝሒ ናይቲ ሰብ እውን ይረአ ኣሎ። ብዛዕባ ክንደይ ኣብቲ ህይወት ናይቲ ናይ ሃገር ሽወደን እቲ ድሕረ ባይታ ናይ ስደት ዘለዎ ሰብ ብንጡፍ ምስታፍ ማለት እዩ። ካብ ስራሕ ጀሚርካ ኣብ ኩሉ ዓይነታት፣ ኣብ ኩሉ መዳያት ናይ ዕዮ ማለት እዩ። ስለዚ እዚታት ክንጸባረቕ ስለ ዝደልየዎ እዩ ማለት እዩ። እቲ ከምዚ ዓይነት ፕሮጀክት ብፕሮጀክት እዩ መስርሕ እዩ ተጀሚሩ። ዓሚ ከምኡ ነይሩ። እዚ ንኻልኣይ ግዜ ዝተገብረ፣ ኣብቲ ቀዳማይ ኣይፈለጥናን ከመይ ከም ዝነበረ፣ ግን ኣብኡ ክሳብ 10 ዝኾኑ ሰባት ነይሮም። ካብኣቶም እቶም ሓሙሽተ ድዮም ገለ ቀጺሎም ኣለዉ ማለት እዩ ኣብቲ ሞያ። ኣባና ኸኣ ከምኡ ክሳብ 10 ነርና፣ ሸሞንተ ንኸውን እቲ ቀዳማይ እብረ ናይቲ ትምህርቲ ወዲና ኣለና። ካብቶም ሸሞንተ እውን ኣርባዕተ ወይ ሓሙሽተ ንኸውን ኣብ ልምምድ ወፂና ኣለና ማለት እዩ። ሕጂ ናትካ ሎሚ እውን ከም ዛዕባ ነተኩረሉ ቀንዲ ምኽንያት ኣብ ጋዜጣ ምዃኑ እዩ። ራድዮ ሽወደን ኣላ ሕጂ ንኣብነት፣ ክልተ ኤርትራውያን ኣሕዋትና ኣለዉ ኣብኡ ዝሰርሑ፣ ሮቤልን ዮሃንስን። ብውልቂ ትካል ደረጃ እውን በዓል ሃርሞኒ ኣለዉ ወይ ከዓ ካልኦት እውን ነይሮም፣ ውህደት እውን ነይራ። እቲ ሓበሬታ ሸር ንምግባር ግን እዚ እቲ ፍሉይነቱ ሓደ ብቋንቋ ሽወደን ንሽወደናውያን እዩ ዝወሃብ ዘሎ፣ ብቋንቋ ትግርኛ ንኤርትራውያን ኣይኮነን ዝወሃብ ዘሎ። ካልኣይ ኣብ ጋዜጣ እዩ። ዝተፈላለየ መስርሕ፣ ዝተፈላለየ ዓይነት ኣሰራርሓ እውን ስለ ዝኾነ እዩ ዝያዳ እውን ሎሚ ክንዛረበሉ ደሊና። ሕጂ ኣበየናይ ኤርያ ኢኻ ዘለኻ ንስኻ? እንታይ እንታይ ኢኻ ክትሽፍን ከትደሊ ዘለኻ? ተወሳኺ እንድሕር ኣሎ ብዘይ ቅድሚ ሕጂ ሕልፍ ሕልፍ ኢሎም ነይሮም እንዲዮም ኤርትራ ንኣብነት ወይ ካልኦት ተሽሞ። ንኣብነት ኣብ ዮተበሪ ፖስት ቴድሮስ ምሕረቱ ዝበሃል ነይሩ፣ ጽሕፍ ዋላ ዳግን ስሄትን እውን ነይሩ። ኣብ ኡምዮ እውን ነይሩ፣ ኣሎ እውን ሕጂ ይወፅእ መስለኒ። ሽሙ ሓስኩን እምበር። እዚ ሕጂ ዝሰርሓሉ ቦታ፣ ዝሰርሓሉ ዘቢለ ዘሎ ተበጊሰ ዘለኹ ኣብ እዚ ያምትላንድ ኮይኑ፣ ያምትላንድ ሃይዳልን ዝሽፍን ብምሉእ እዚ ዞባ፣ ላንስቲኒንገን ትበሃል ወይ ከዓ እታ ጋዜጣ፣ ሽማ ነቲ ናይ ዞባ፣ ሓበሬታ ወይ ፀብፃባት ምቕራብ እዩ ናታ ዕማም ማለት እዩ። እቲ ኣማራፂ ዝነበረ ኣብ ቴሌቭዥን ሽወደን ወይ ከዓ ኣብዚ እንዲ ነይሩ። ኣብቲ ናይ ቴሌቭዥን ኣብዚ ቦታ ዘለናሉ ንሕና፣ ክሳብ ክንድቲ ዕብይ ዝበለ ወይ ከዓ እቲ ናይ ምስንዳእ፣ ታሽሙ ንእስ ዝበለ ስለ ዝኾነ እቲ ቦታ፣ ኣይበልኩ። ኣና እውን ናተይ ምርጫ እውን ኣብኡ ኣይነበረን። ኣብ ጋዜጣ እዩ። ጋዜጣ እየ ደልየ ነይረ፣ ምክንያቱ ስለ ተመክሮ ዝነበረኒ። ኣብኡ መሪፀ፣ ስለዚ ኣብኡ ክሳተፍ እየ። ኣብኡ ሕጂ እቲ ኣነ ዳሓስቦ ማለት እዩ። ብብዝሒ ናይ ስደተኛ ዝምልከት፣ ኣርእስታት ኣሎ። ስደተኛ ክንብል ከለና፣ ኣብቲ እሶም ዝሰርሕዎ ክኸውን ይኽእል፣ እሶም ዝዕወትሉ ዓወቶም ምንፅብራቕ፣ እቲ እሶም ንሰብ ክነቓቕሕ ዝኽእል ናይ ዓወት ዛንትኦም ምንጋር ወይ እውን እቲ እሶም ዝገጥሞም ፀገማት ወይ ዝሓለፍዎ። ወይ ዝሓለፍዎ ሽግራት እውን፣ ብፍላይ ግን ኣብቲ ኣብዚ ቦታ፣ ኣብዚ ያምትላንድ ዘለዎም፣ ኣበርክቶ ኣብቲ፣ ህይወት ናይቲ ሕብረተሰብ ሽወደናውያን ክፈልጥዎ ምግባር። እዋ፣ ከምኡ ምግባር፣ ከምኡ እውን፣ ዜርካ ዜርካ እቲ ናይ ስደተኛ ድሕረ ባይታ ዘለዎ ሰብ ናይቲ ኣብ ዘሎ ሕብረተሰብ ኣካል ብምዃኖም እሶም እውን፣ ኣብኡ ክንፀባረቑ ስለ ዘለዎም እሶም እውን ንዕኡ ዛንቶም ኣብኡ ክዝንቶ ከሎ ከንብቦ እውን፣ ትፅቢት ይገብር ማለት እዩ። ኣነ ባዕለይ እታ ጋዜጣ ዓሚለ እያ ነይረ ነዊሕ ዓመታት። ክልተ ጋዜጣ እየን ዘለዋ ናተን ናይ ዝታሽሙ። ካልኦት እውን ኣለዋ፣ ግን እተን መዓልታዊ ዝሕተማ እዘን ክልተ እየን ኣብዚ ዞባና። ናይ ክልተኤን፣ ዓሚለ ግን ብቐንዲ እዚኣ ጋዜጣ እዚኣ እየ ዝፈቱ ነይረ። ኣባይ ብዙሕ ዘንብብ። ሕጂ ብዙሕ ኢንትረስቲንግ ወይ ከዓ ሰሓብ ዝኾነ ዛንታታት ኣሎ። ግን፣ እቲ ከም ዝበልናዮ እቲ ናይ ድሕረ ባይታ ናይ ስደት ዘለዎ ሰብ ብዙሕ ኣብኡ ኣይንፀባረቕን እዩ። ብዙሕ ግዜ ፅሑፍ እዮም ፍቱን እዮም። ንኣብነት ናይ ዮሴፍ ሕጂ ትማሊ ያ። ኣውፂኦም ነይሮም። ወዲ ወርቂ። ወዲ ወርቂ። ብዛዕባ እውን ፅሒፎም ነይሮም ቅድሚ ሕጂ ኣብኡ ክልተ ግዜ ሰለስተ ግዜ። ሕጂ ይፍቱን እዮም፣ ግን እቲ እሶም ዝደልይዎ ድኹርናዕ ናይቲ፣ እሶም ኣብ ደገ ዝርድእዎ ዝመፅእ ዝትርጉምዎ። ሰብ፣ ከዓኒ ሓደ ኣንግል፣ ሒዝካ ክትፅሕፍ ከዓ ይደልዩ ማለት እዩ። ሕጂ ስታት፣ ንምግባር ተበጊሰ ኣለኹ ማለት እዩ። ኦኬ። እንታይ ትደሊ ሕጂ? እንታይ ትፅበ ካብ ሰባት? እዚ ሓበሬታ እዚ ምስ ሰምዕዎ እንታይ እዩ እስኻ ንኣብነት ከም ዛንታ ኣሎ ንክፍለጥ ዝደልዮ፣ ክንገረለይ ዝደሊ ክብሉ ዶ ትፅበ? ዋላስ፣ ከምዚ ዛዕባታት ኣሎ ክትኮረሉ ዝግብኦ ወይ ከምዚ ኣሎ ተዝትኮረሉ ዝብሉ ነገራት ዲኻ ትፅበ? ዋላስ እንታይ ኢኻ ትፅበ ካብ ሰብ ሕጂ? ምክንያቱ በይንኻ ትሰርሖ ኣይኮነን፣ ዋላ እኳ ክትፅሕፎ ክትዳልዎ ናይ በይንኻ ስራሕ ተኾነ፣ ያ። እቲ ዜና፣ እቲ ሓበሬታ፣ እቲ ስቶሪ ግን ካብቶም ኣብዚ ከባቢ ዘለዉ ክትረኽቦ ከም ዝግባእ ርዳእኒ እሞ እንታይ ያ። ኣነ ሕጂ ሓንቲ ዝፅበያ ማለት እዩ፣ ሓደ፣ ዜናዊ ዝኾነ ፍጻሜ ክኸውን ከሎ ዝበለጸ ማለት እዩ። ምክንያቱ ሓድሽ ነገር ተፈጺሙ ኣሎ፣ እቲ ሓድሽ ነገር ከዓኒ ክተቃልሖ፣ ተብል። ወይ እውን፣ ሓድሽ ከይከውን ይኽእል፣ ግን፣ ከም ሓደ ናይ ማዕከን ዜና፣ ዕላማ ኣብ ስልጣን ዘለዉ ወይ ከዓ ንሰብ መዚ፣ ኣብቲ ዝሰርሖ ስራሓት፣ ነቲ ዝገብርዎ ጌጋታት ምስ ዝርከብ ጌጋታቶም፣ ንኽእርሙ፣ እዚ ጌጋታት ኣሎ ወይ እዚ ጌጋታት ዝፍጸም ኣሎ ኢልካ ምቅላሕ እዩ። ስለዚ ከምኡታት ከጋጥም ይኽእል እዩ። ሕጂ ናብ እንታይ ዝበሃል እንተቐይርናያ እዛ ኣርእስቲ፣ ናብ እንታይ ረብሑ እንተቐይርናያ? ያ፣ እቲ ማለት እንታይ ንረብሕ እዩ እቲ ሕቶ ዝመጽእ? እወ፣ ዜርካ ዜርካ። ንኣብነት ፖለቲከኛታት እንድሕር ጸቕጢ ገይሮምሎም ድዩ? ብፖለቲከኛታት እንድሕር ተነጽሎ ገጢምዎም ድዩ? ኣብ ትምህርቲ ድዩ? ኣብ ስራሕ ድዩ? ኣብ ገለ ድዩ? ኣብ ህይወቶም ዋላ ብፖሊስ ክኸውን ይኽእል፣ ብፍላይ ምስዚ ሕጂ መፂኡ ዘሎ ሓድሽ መንግስቲ። እንድሕር ደኣ ዝኾነ ነገር መፂኡ ሲ፣ ኣነ ከምዚ ቦታ፣ ቅኑዕ ቦታ ከለኹስ ከምዚ ወሪድኒ ኢሎም ክዛረቡ እንድሕር ክኢሎም ናባኻ፣ ክጽሕፍዎ፣ ክጸሓፈሎም እንድሕር ክኢሉ፣ እቶም ዝምልከቶም ኣካላት ከዓኒ ንዕኡ ግምት ክህብዎ ይኽእሉ ዶ? ወይ እቲ ረብሓስ ከምሳት ያ፣ ብዓቢኡ ከምቲ ኣብዚ ዓዲ እትሪኦ ማለት እዩ። ብዙሕ እዋን ጋዜጣታት ወይ እውን ማዕከናት ዜና ብሓፈሻ ማለት እዩ፣ ናጽነት ኣለዎም። እቲ ናጽነት ከኣ እንታይ እዩ? ሓበሬታ ብነጻ ናይ ምርካብ ዕድል ኣሎ። ከምኡ እውን እቲ ሕጊ ከም ዝድንግጎ እውን ድሕሪ ሰብ መንነቱ ከይፍለጥ ደልዩ እውን ሓበሬታ ሂብካ ሽሙ ዓቂቡ ብኡ እውን ክተብለሉ ትኽእል ኢኻ። ሕጂ ስለ ዝተቓልሐ ኩሉ ነገራት ይፍታሕ ማለት ኣይኮነን። ግን ምስ ዝቃላሕ ግን እቲ ኣተኩሮ ይግበረሉ እሞ እቲ መስርሕ፣ እቲ መፍትሒ ክገብር ዝኽእል ኣካል እውን መፍትሒ ንምግባር ክሕተት ይኽእል ወይ እውን ናቶም ወገን እውን ሰሚዕካ እንታይ እቲ ጸገም መፍትሒኡ ንምንዳይ ክቐልል ይኽእል። እንድሕር ሓደ ሰብ ተበዲሉ በደሉ ከይሓበረ ወይ እውን ከይተቓልሐ እንድሕር ተሪፉ ግን እቲ ጌጋ ዝፍጽም ዘሎ ሰብ እውን ክቕጽሎ እዩ ማለት እዩ። እንድሕር ተቓሊሑ ግን ብኣንጻሩ እውን ናይ ክልተ ሰብ ሰሚዕካ ስለ ተቃልሕ ናቶም ወገን ሰሚዕካ እቲ መፍትሒ መንጎ ክርከብ ይኽእል እዩ። ስለዚ ጽቡቕ ኣጋጣሚ እዩ። ኣነ እውን ስለ ዘለኹ ጥራይ ዘይኮነ ግን ዝኾነ ጋዜጠኛ እንድሕር እቲ ሓበሬታ ረኺብዎ እውን ከምኡ ንምግባር። ሕጂ ብዙሕ ግዜ ዋላ እውን ኣብዚኣ ዘለናያ ቦታ ቅድሚ ገለ ኣዋርሕ ሓደ ዝኾነ ባእሲ ኣጋጢሙ ነይሩ። ፖሊስ መጺኦም ምስ ኣብዛ ዘለናያ ገዛ ከይትኸውን። እዛ ገዛ ኣይኮነትን፣ ኣብዛ ዘለናያ ከባቢ እምበረ። ኦኬ። ፖሊስ መጺኦም ምስ ሓተቱ ብዙሕ ስደተኛታት ዝነብረሉ እዩ እዚ ቦታ ከም ትፈልጦ። ሓበሬታ ዝህብ ተሳኢኑ። ምክንያቱ ፈሪሑ ሰብ ወይ እውን ክፉት ኣይኮነን፣ ፈሪሑ እዩ እሱ። ብዙሕ ግዜ ናይ ስደተኛ ድሕረ ባይታ ዘለዎ ሰብ ሓበሬታ ንክህብ ወይ እውን ምስ ሰብ መዚ ተራኺቡ ጉዳዩ ነብል ቁሩብ ሰገጥ ይብል እዩ። ሕጂ ኣብ ከምኡ እቲ ተበዲሉ ዘሎ ሰብ ተበዲሉ እንከሎ እዩ እቲ ሰብ ሓበሬታ ምሃብ ኣብዩ። ፖሊስ ከዓ ዋላ ሓንቲ ክገብሩ ይከኣሉን ገዲፎሞ ከይዶም። ስለዚ ከምዚታት ኣሎ። ከምዚ ምስ ዝህሉ ግን ንጋዜጠኛ ደፊርካ ምዝራብ ወይ እውን ሓበሬታኻ እቲ ዘለካ ጸገማት ምንጋር ጽቡቕ እዩ። ብፍላይ እንድሕር ኣዚኻ ተጎዲእካ ኣለኻ ወይ እውን ንዓኻ ኣብቲ ናትካ ህይወት ጽልዋ ዝገብር ተኾይኑ እቲ ፍጻሜ፣ ተኽኢልካ ብቕሉዕ፣ ተዘይክኢልካ እውን ስምካ ዓቂብካ እውን ክሕበር ይኽእል እዩ። እቲ ጋዜጠኛ ኣብዚ እውን ሓላፍነት ኣለዎ። እቲ ናይቲ ሰብ ድሕረ ባይታ ወይ እውን ስም ከይጠቐሰ ታሽሙ ከይገብር ሓበሬትኡ ከመሓላልፍ። ስለዚ ጽቡቕ ዕድል ኮይኑ ይስምዓኒ ማለት እዩ። እወ፣ እዚ ክንገብሮ ዝደረኸና ምኽንያት እውን ሓደ ካብቶም ተመክሮታት ወይ ምውድዳር ኣብ ኤርትራ ዝነበረ ናብዝን ጥራሕ ዘይኮነሲ፣ እቲ ኣብዚ ዝነብር ዘሎ ሰብ ኣብዚ ምንባር ካብ ዘይተረፈስ እቶም ዘለዉ ዕድላት ክፈልጦም፣ እቶም ዘለዉ ዝነበሩ ዕድላትን ዝኽፈቱ ዘለዉ ዕድላትን ክፈልጦም፣ ብቋንቋኡ ከዓ ክዛረብ፣ ንሓደ ሽወደናዊ ጋዜጠኛ ከረድኦ ክጽገም እንድሕር ክኢሉ፣ ንሓደ ኤርትራዊ ጋዜጠኛ ግን ከረድኦ ጸገም የብሉን። ደዊሉ ክረኽቦ እውን ጸገም የብሉን። እዚኦም ነገራት እዚኦም ንምትብባዕ እውን እዩ እቲ ቀንዲ ዕላማና። ካብኡ ቀጺለ እንታይ እዩ ዘለኒ ሕቶ፣ ሕጂ እንታይ ክገብር ኣለዎ ሰብ ካብ ተመኩሮኻ ኣብ ዘለዎ ስደት ዕዉት ኮይኑ ክወጽእ? ያ፣ እቲ ምስ በልካ፣ ከምቲ መጀመርያ ዝገለጽክዎ እውን፣ ኣብቲ ንስኻ ትብህጎ ዓይነት ስራሕ ንምርካብ ብዙሕ ሰብ ይሽገር እዩ። ብወገነይ እውን ኣብታ ዝሰርሓላ ቦታ ዝነበርኩላ ግዜ ብዙሓት ድሕረ ባይታ ናይ ስደት ዘለዎም ብፍላይ ኤርትራውያን ረክበ ነይረ፣ ረክበ። ኣብቲ መጀመርያ ክምዝገቡ ከለዉ ስራሕ ደልዩ። እቲ ምስ በለ ቀልጢፉ ስራሕ ረኺቡ ስድራ ክኣሊ እዩ ዝጎይ። እንታይ ክትገብር ትደሊ ወይ እንታይ ክትመሃር ትደሊ ክትብሎ፣ ኣይ ትምህርቲ ትረፈኒ፣ ክሰርሕ እየ ዝደሊ፣ ስራሕ ርከበለይ እዩ ዝብለካ። ሕጂ እንታይ ዓይነት ስራሕ እውን ኣይፈልጥ፣ ስራሕ ጥራይ እዩ ዝብለካ። ድሕሪኡ እውን ድሕር ቁሩብ ነፊዑ ተባሂሉ እውን እዚ ዓይነት ስራሕ ይብለካ እሞ፣ እቲ ዓይነት ስራሕ እውን ከምዚ ብዙሕ ትምህርቲ ኣየድልያን ኢሉ ዝሓሰባ ዓይነት ስራሕ እዩ ዝሓተካ። ሕጂ እሳ እውን ኣብዚ ዓዲ እንተሪኢኻዮ፣ ዝኾነ ዓይነት ሞያ ንእሽተይ ንዓ ትኸውን ትምህርቲ ክትወስደላ ኣለካ። ሕጂ ከምዚኣ ተድልየካ እያ ንዓ ትብሎ ከለኻ፣ "ዋ፣ ነዚ ደኣ እሞ እንታይ ትምህርቲ ደልየሉ?" ገለ ይብለካ እዩ። ሕጂ ወይላ ሓዲሩ፣ ኦኬ፣ ብዙሓት ናይ ትምህርቲ ደረጃና ትሕት ዝበለ ክኸውን ይኽእል እዩ፣ ግን ብዙሓት ከዓኒ እቲ ናይ ትምህርቲ ደረጃ ትሑት እንከሎ ግን ግዜ ሂቦም ነቲ ቋንቋ ኣጽኒዖም፣ ብቐሊሉ እቲ ትምህርቲ ዘይወደአ ዋላ እውን ኣብ መባእታ ደረጃ ወዲኡ ወይ ከይወደአ ዝመጸ ሰብ ናብ ላዕለዋይ ደረጃ ናብቲ ናይ ካልኣይ ደረጃ ዝመሃረሉ ዕድላት ኣሎ። ብፍላይ እታ ናይ ቋንቋ ደረጃ እንድሕር ኣስሊጥዋ፣ ቀጺሉ ናብቲ ብ ብመገዲ ናይ ዓበይቲ ትምህርቲ፣ እቲ ኮምቡክስ ዝበሃል፣ ኣብቲ ናይ ሃይስኩል ደረጃ ዝውድኣሉን ብድሕሪኡ እውን ክቕጽለሉ ዝኽእል ዕድላት ኣሎ። ከምኡ ዝገብሩ ሕጂ ብዙሓት ኣለዉ፣ ዝፈልጦም። ብፍላይ እቶም ትሕቲ ዕድመ መጺኦም ገለገለ ጋይድ ዝገብሮም ሰብ ዝረኸቡ፣ እዚኣላ እዚኣላ እንድሕር ኢልካዮም እታ ትምህርቲ ነኺሶም ብምሓዝ ሞያ ጥርዮም ኣብ ስራሕ ዝተዋፈሩ ሰባት፣ ትማል ትማል ኣሁን ከምኡ ኣብ ሓደ ሕክምና ከይደ ከምኡ ዝረኸብኩ ሰብ ኣሎ፣ ዝረኸብኳ ሰብ ነይራ። ሕጂ ከምኡ ኣሎ። ሕጂ ዜርካ ዜርካ ናብቲ ትምህርቲ ኢኻ ትመጽእ ማለት እዩ። ሕጂ እቲ ሞያ ጋዜጠኛ ሰሪሐሉ እየ ኣነ ሕጂ ንኣብነት። ግን ኣብቲ ናይቲ ሽወደን ሞያ ጋዜጠኝነት ንክሰርሕ ብቐሊሉ ክኣቱ ኣይከኣልኩን። እሱ እንታይ ነይሩ? ሓደ ድሕሪ ክንደይ ዓመት ትኣቱ ኣለኻ ምህላው? ዳርጋ ናብ 10 ዓመት ቀሪቡ ማለት እዩ። ቅድሚኡ ካልእ ስራሓት ነይረ ማለት እዩ። እሱ ሓጊዝኒ ኣሎ፣ ኦፍ ኮርስ። ግን 10 ዓመት። ያ፣ ዳርጋ ድሕሪ 10 ዓመት ምልስ ኣለኹ ማለት እዩ ናብዚ ሞያ። ግን እቲ ዝነበርኩ ስራሕ እውን ሓጊዝኒ ክኸውን ይኽእል እዩ። ምክንያቱ ኣብቲ ናይ ሕብረተሰብ ሽወደን ንምፍላጥ ብዙሕ ነገራት ኣሎ። ምስቲ ዕዳጋ ናይ ስራሕ ኣብ ትሰርሓሉ ግዜ ምስ ፖለቲካ እተሓሓዝ እዩ፣ ምስ ማሕበራዊ ቁጠባዊ ኩነታት እተሓሓዝ እዩ፣ ምስ ጥዕና እተሓሓዝ እዩ፣ ምስ ብዙሓት ነገራት ክላለ ጸኒሐ። ግን እዚ እንከሎ እውን ኣብቲ ሞያ ዘድሊ ትምህርቲ እውን ክመሃር ግዲደ ማለት እዩ። ናብኡ ተመሊሰ። ዋላ እኳ ገሊኡ ብተመክሮን ብታሽሙን ሰሪሐሉ እንተነበርኩ፣ ዋላ እውን ብተፈላለየ መገዲ ዝፈልጦ እንተነበርኩ፣ ግን እቲ ናተይ ተመክሮ እውን ደግፍሕ ኮይኑ ረኪበ እቲ ትምህርቲ ማለት እዩ ዝጸንሐ ክሳብ ሕጂ እዋን። ምክንያቱ ምስ ብዙሓት ጋዜጠኛታት ክራኸብ ክኢለ፣ ብዙሓት መምሃራን ናይ ጋዜጠኝነት እውን ተራኺበ፣ ብዙሕ እውን ኣንቢብና ማለት እዩ ኣብቲ ትምህርቲ። ስለዚ ዜርካ ዜርካ ናብ ምህሮ እዩ ማለት ኢና ክንመጽእ። እንድሕር ሓደ ሰብ ሞይኡ ክብ ከብል ተኮይኑ ወይ እውን ኣብቲ ዘለዎ ዓዲ ብምሉእ ዓቕሙ ተሳቲፉ፣ ነብሱ ክኢሉ እውን ካልኦትን ክኸውን ተኮይኑ ስኒ ኣብቲ ምህሮ ክንደፍእ ኣለና ማለት እዩ። ናይ ትምህርቲ ዕድል ካብዚ ዓዲ ክንፈልጦ ሰፊሕ እዩ። ጥራይ ድሌት ይሃልኻ ማለት እዩ። ትምህርቲ በነፃ እዩ። እንኮላይ እናተሓገዝካ ትመሃረሉ ትኽእል ዕድላት ኣሎ። ብመገዲ CSN ማለት እዩ። ስታት ዕድላት ስለ ዘሎ ናብቲ ትምህርቲ እንድሕር ኣድሂብና ዋላ እውን እንዳሰራሕካ ክትመሃር ትኽእል ኢኻ። ኣነ እውን እንዳሰራሕኩ እየ ዝመሃር ነይረ ዝሓለፈ 6 7 ወርሒ። ስለዚ ከምኡ ዕድላት ስለ ዘሎ ኣብኡ እውን ተደፋእና እዩ እቲ ውፅኢታዊ ክኸውን ዝኽእል ኮይኑ ይስምዓኒ። ክልተ ነገራት ክነልዕል። እቲ ሓንቲ ምስ ምክያድ ናይ እም ኩሉ ኣይጋራጮን ዶ? ኦፍ ኮርስ ሓደ ዓይነት ስራሕ እዩ፣ ግን ከመይ ተጠዓዕሞ? እንታይ ብልጩ፣ እንታይ ከ ብድሆታቱ? እዚኣ ክትምልሳ እሞ ድሓር ካልእ ክንስዕብ። እሱ ሓደ ካብቲ ብድሆታት፣ ክባዕልኻ ኢልካ እንታይ ብድሆታት ኢልካ፣ ብድሆታት ኮይኑ ዝጸንሐ እዩ ዝሓለፈ 6 7 ወርሒ። ምክንያቱ እቲ ትምህርቲ ኣባኻ ኣለኻ፣ ምክንያቱ ብዙሓት ሰባት እውን ቴሌፎን ኣይምልሰልናን ይብሉኻ እዮም። መልእኽቲ ክትምልስ ኣለካ። እቲ ትምህርተይ ንደቡብ ገጹ እዩ። እቲ ዝነብረሉ ንሰሜን ገጹ እዩ። ትሰርሓሉ ማእከል እዩ። ሕጂ ናብ ሰለስተ ቦታ እየ ክጓዓዝ፣ ክጎይ ዝውዕል ማለት እዩ። ሳላ ባቡር ንደቡብ ከይድ ከለኹ ባቡር ገይረ ከይድ ኣብኡ ዕድል ተረኺበ ጽሕፍ ገለ ገለ ማለት እዩ። ኣብ ስራሕ ከለኹ ዋላ ሓንቲ ክገብር ኣይክእልን እየ። ምክንያቱ ኣብ ስራሕ እውን ብዙሕ ግዜ ቴሌፎን እየ ዝጥቀም። ብፍላይ ድሕሪ እቲ ስራሕ ምስ ብቴሌፎን እዩ ዝስራሕ። ዝበዝሕ ግዜ። ምስ ናይ ኮሮና ዝነበረሉ ግዜ፣ እቲ ናይ ብኣካል ምርኻብ ምስ ሰባት ተቋሪጹ ብቴሌፎን ኢና ንራኸብ። ሕጂ ምስ ኩሎም እቶም ኣነ ዝከታተሎም ስራሕ ዝደልዮም ሰባት ገለ ብቴሌፎን እየ ዝራኸብ። ከምኡ እውን ምስ ሰብ ኣስራሕቲ እውን ከምኡ ብቴሌፎን እየ ዝራኸብ ገለ። ሕጂ ከምኡ እውን ኣኼባታት ገለ ብስካይፕ ገለ ገለ ማለት እዩ። ስለዚ እሱታት ስለ ዝነበረ ነቲ ናይ እምኩሉ ዝምልከት ስርሐይ ናብ ገዛ ንሰሜን ገጽካ እዩ ናብኡ ኸይድ ማለት እዩ። ካብ 2 ሰዓት ንፈረቓን ገለ ዝጓዓዝ መኪና። ንጎ ከዓ ከምኡ ተጓዒዝካ ትመጽእ። ሕጂ ብሓንሳብ ሓሳብ ኣብ መንጎ ኢኻ ድቃስ ዝስዕረካ ማለት እዩ። ግን ሕጂ እዚ ቁሩብ ምስቲ ናይ ትምህርቲ ነገር ቁሩብ ፎከስ ኢሉ ስለ ዘሎ፣ እቲ ስራሕ እውን ምስ ጽሕፈት ዝተሓሓዝ እዩ። ሜይቢ ከምዚ እንዳ ሪላክስ ኮንካ ወይ እውን ኢንጆይ እንዳገበርካ ትሰርሖ ኮይኑ ዝስምዓኒ ምትሓዝ ኣሎ። ግን ስቲል እቲ ናይ እንኩል ስራሕ እምበር ናይ እንኩልስ ኣይተገደፈን ኣሎ፣ ቅጽል እዩ። ኖ፣ ኖ፣ ኦፍ ኮርስ፣ ዳ ቅጽል እንዲ። እቲ ታሽሙ ግን እቲ ካብኡ ዝሓሸ እውን ክኸውን ተስፋ ኣለኒ ኣብዚ ዝቕጽል እዋናት ማለት እዩ። ግን እዘን ዝመጻ 6 ወርሒ ወይ ገለ ኣብዚ ናይ ዕማም ናይ ጋዜጠኝነት ከተኩር እየ። ድሕሪኡ መጽሓፍ ኣለና ብሕጂ ንጽበዮ። ያ፣ ኣለና ብሕጂ። ኣለውና ሓደ ኣርባዕተ ሓሙሽተ ሳለዉ። ኦኬ። መስርሕ ዘለዎ ማለት እዩ። ኦኬ። ያ። ጽቡቕ። ሓበሬታ ንምርካብ ብትምልከት ጥቕስ ኣቢልካለይ ነርካ ዓንቶይ። ሕጂ ብምንጽጻር ናይ ኤርትራ ክንዛረብ ኢና። ኣብ ኤርትራ ይትረፍ እቲ ካብ መንግስታውያንን ዘይመንግስታውያን ትካላት ሓበሬታ ክትረክብ፣ ባዕሉ እቲ ሓበሬታ ዝዝርግሓሉ እውን ተዓጽዩ ዘሎ ኣብ ኤርትራ። ችስ ሓንቲ እያ ዘላ። ንሳ ኸኣ ብድሎት ዝስራሕ ስራሕ እያ። ያ። ናይ ብሕቲ የለን። ሕጂ ንስኻ፣ ክልተ ተጻረርቲ ነገራት ኣለዉና ኣብ ኤርትራ፣ ጠቕላላ እውን ናይ ብሕቲ ዘይብሉ ሃገር ኢና ዘለና ክሳብ ሕጂ። ኣብዚ ኸኣ ናይ ብሕቲ ክትሰርሕ ጀሚርካ ኣለኻ። ሓበሬታ ከመይ ትረክብ? ያ፣ መን ኢኻ ንስኻ ዘብሉኻ ዋላ ሰብ ሓበሬታ? ያ፣ እዚ ንኣብነት ሲ ኣብቲ ደሓን ነይሩ ዝበሃለሉ ግዜ 2001 ቅድሚ እቲ ናይ ብሕቲ ጋዜጣ ምዕጻው፣ ያ። ኣብታት ዝነበረሉ ግዜ ንኣብነት ሲ፣ ናብ ናይ መንግስታዊ ትካል ገለ ደዊልካ ሓበሬታ ክትረክብ እንታይ ስለ ዝኾንካ ገለ እዋናት እዩ ነይሩ ኣብ ኤርትራ እውን ደሓን ዝነበረሉ ግዜ። እንዳተባህለ። ኣዎ፣ ከምዚ ሽዑ ኸዓ ከምዚ ናይ ገለ ከምዚ ግርህ ኢልካ ገለ፣ ከምዚ ምናጹስ ክሳብ ክንድኡ ደብል ኮይኑ ይስማዓካኒ እቲ ሓበሬታ ገለ። ምሃብ፣ ምርካብ። ወይ ምርካብ ገለ። ሕጂ ብፍላይ ከምዚ ልዕል ዝበለ ሓላፊ ተኾይኑ ስኒ የጓጠልካ እዩ ገለ። ፍጹም ናይ ብሕቲ እሞ ኸዓ ፍጹም ኣይረኽባን እየን ነይረን። ንስኻ ኣብ ናይ መንግስቲ ስለ ዝነበርና እውን ሓቲትካ ገለ፣ ባዕሎም መዲቦም ክንበካ ኢሎም ተዘይጸዊዖም ኸዓ ባዕላ ሓቲትካ ገለ ኣሸጋሪ። ዝደለይዎ እሶም። እዋ፣ ኣሸጋሪ እዩ። ኣብ ገለ ገለ ምዙዛት ዝኾኑ ሓለፍቲ ነይሮም እዮም። ብቆጸራ ብገለ ኬድካ ትረኽቦም፣ ግን ብዙሓት ከኣ ነይሮም ከምዚ፣ ፍጹም ዘየብሉ። ኣብዚ በቲ ሕጊ ናይ ሽወደን ከም ትፈልጦ እቲ ዝገደመ እዩ ኣብቲ ሓሳብካ ብነጻ ምግላጽ ዝብል ሕጊ። ምስኡ ተሓሒዙ፣ ኦፈንትሊ ፕሪንሲፕል ዝበሃል ኣሎ፣ ኦፈንትሊሄት ፕሪንሲፕል ዝበሃል ኣሎ። እሱ እንታይ እዩ? ህዝባዊ ዝኾነ ኣብ መንግስታዊ ይኹን ኣብ ናይ ሃገር ዝምልከት ሓበሬታ፣ ብዘይ ዝኾነ ገደብ ክወሃበካ፣ መሰል ኣለካ። እዚ ብዘየገድስ መን ኢኻ ማለት እዩ። ንስኻ ከም ጋዜጠኛ ስለ ዝኾንካ ጥራይ ዘይኮነስ ዋላ ሓደ ዜጋ ዝኾነ ኣብዚ ነባሪ እንድሕር ሓቲቱ እቲ ኣብ፣ ከምዚ ንኣብነት ኣብ ዓድና ኣብ ነፍሲ ወከፍ ቤት ጽሕፈታት ኣርካይቭ ዝብል ሓደ ጨንፈር ኣሎ። ኩሉ እቲ ሓላፊ ፈሪሙ ገለመለ ምስ ወደአ ሓደ ዶኪመንት ዝኾነሉ ቦታ ምሽ? ካብኡ ዝኾነ ማቴሪያል ወይ ሓበሬታ ደሊኻስ ዝኽልክለካ የለን። ንኣብነት፣ ምስዚ ትምህርቲ ዝተሓሓዝ፣ ዝኾነ ሓበሬታ ዝደለኽዎ ነይሩ። ናይ ዞባና ሽዱሽተ ምምሕዳራት ኣለዋ። ናይተን ምምሕዳራት፣ ኣካየድቲ ናታቶም ናይ ስራሕ ውዕሎም ክርእዮ ደልየ። ግን ኣብተን ሽዱሽተ ኮሙናት፣ ኢሜይል ንግሆ ጽሒፈ ማለት እዩ። ንግሆ ተሲእካ 6 ገለ እዩ ጽሒፈሎም። ገርመካ ኣብ ውሽጢ 52 ደቂቕን 7 መዓልትን መሊሶምለይ። ሂቦም እዚ ከም ጋግ ማለት እዩ። እዋ፣ ጋግ፣ እዋ። ገሊኦም ከማን 7 መዓልቲ ዝወሰደሎም ብፖስታ ንሰደልካ፣ ብኢሜይል ክሰዶ ስለ ዘይንኽእል ኢሎም ፖስታ ስጋዕ ዝመጸኒ ደንጉዩ። እቶም ሓደ ኣብ ውሽጢ 52 ደቂቕ ሰዲዶምለይ። እዚ ከማን እንድሕር ካብታ ሰዓት 7 ስራሕ ዝኣትውላ እንድሕር ቆጺርካያ ትሕቲ 20 ደቂቕ ገለ ማለት እያ። ንስኻ ኣቐዲምካ ኣነ ሰዲድካያ። ኣቐዲመ ሰዓት 6 ገጸይ ስለ ዝሰደድኩዋ 6ን ገለ፣ ኣብቲ 7ን ገለ ሰዲዶምለይ። ሕጂ፣ እንታይ ኢኻ፣ እንታይ ደሊኻዮ፣ ስለምንታይ ገለ ዝብል የለን። ጥራይ ኣነ እዚኣን እዚኣን ደልየ ኢለ ጽሒፈሎም። ገሊኦም ከምዚ ኢንክሪፕትድ ዝኾነ ሜል ገይሮም ዝሰዱልካ፣ ገሊኦም እቲ፣ ሕጂ ዝኾነ ዓይነት ሓበሬታ ማለት እዩ። ፖሊስ እውን ይኹን ገለ ይኹን እቲ ንስኻ ትደልዮ፣ ታሽሞ፣ ሓቲትካ ክትረክብ፣ ዝኽልክለካ የለን። ክድንጉዩኻ ክኽእሉ ገለ እንድሕር በዚሑ፣ ንኣብነት ናይ መርመራ ናይ ፖሊስ ሕጂ ኣሽሓት ገጻት ዝኾን ክኸውን ይኽእል እዩ። ኣብዚ ሕጂ ገለ ስማዊ ዝኾነ ክፍሊት ተኽፍሉኻ ናይቲ ኮፒ ገለ ገለ ዝገብሮ እምበር፣ ብነጻ ሓበሬታ ክትረክብ ዝኽልክለካ ነገር የለን ማለት እዩ። እዛ ሕቶ እዚኣ ናብ ምንታይ ትወስደና ምስለካ ቴድሮስ? ይትረፍ ኣብ ኤርትራ ይትረፍ ብቲ መንግስታዊ ትካል ሓበሬታ ክበካ ዝግባእ፣ ዋላ እቲ ሰብ ከም ዝረኣ ከም ዝበለ ክትብሎ ዝጸናሕካ ሓበሬታ ኣይህበካን እዩ ብዛዕባ ዝረኣዮን ዝጎነፎን ዘጓነፎን። እዚ እውን ሓደ ሕጽረት ኣሎ ከም ውልቀ ሰባት ከማን፣ ከም ዜጋታት ከማን። ሕጂ እዚ ኸኣ ናብቲ መንግስታዊ ምስ ከደ ኸኣ መሊሱ ምጉጣጥን ምፍርራሕን ዝሰዓቦ ይኸውን። እንታይ ክግበር እዩ ዝግብኦ ብዛዕባ ዝኾነ ዝረኣዮን ዝሰምዖን ሓበሬታ ክህብ ሰብ? ኣብቲ ሃገርና ኸይና ክንዛረብ ኣይንኽእልን ሕጂ። እሱ እቲ ኩነታት ኣየፍቅድን እዩ። ምክንያቱ ኣብኡ ተዛረቦ ሰብ፣ ኣብ ሽግር ዋላ ኣብ ስደት ከንምጻእ፣ ኣብ ስደት ከንምጻእ። ኣብዚ እውን እቲ፣ ምስኡ ሒዝዎ እቲ ሰብ ክወፅእ ከሎ ካብቲ ዓዲ ሒዝዎ ዝወፅእ ባህሊ ክንብሎ ንኽእል ወይ ኣተሓሳስባ ክንብሎ ንኽእል፣ ነፃ ኮይኑ ኣይብልን እዩ። ኣብ ነንሕዱ ዛረብ እዩ ገለ፣ ግን ከምዚ ንማዕከናት ዜና ወፂኡ ክዛረብን ይእግሞ እዩ። ሓደ ካብኡ ከዓ ኣብቲ ፀገምካ እንታይ እዩ? ስድራይ ይብል፣ ድሕሪ ዝተዛሪበስ ስድራይ ገለ ክጎድፎም እዩ ዝብል እንታይ ሽሙ ፍርሒ ክኸውን ይኽእል ኮይኑ ይስማዓኒ። ብርግፅ ዝፃረፎ ነገር የለን፣ ግን ከምኡ ኮይኑ እዩ ዝረኣየካ፣ ሰብ ስለ ዝፈርሕ ኮይኑ ይስማዓኒ ብነፃ ዘይዛረብ። ግን ኣብዚ ዓዲ ዝተፈፀመ ነገር እንድሕር ዝኾነ መፍትሒ ደሊኻሉ ብነፃ ኮንካ ክትዛረብ እዩ እቲ ዝሓሸን ከምኡ ፍታሕ ክርከበሉ ዝኽእል ነቲ ዘለካ ፀገም። ስለዚ እቲ ፍርሒ ኮይኑ ይስማዓኒ፣ እቲ ከምኡ ሒዝዎ ዝመፅእ ፍርሒ ካብ እቲ ዝነበሮ ባህሊ። ፅቡቕ። ምናልባት ብኣይ ወገን ሕቶይ እንዳወዳእኩ እየ። ብኣኻ ወገን ክጥቀስ ኣሎ ትብሎ ነጥቢ እንድሕር ኣሎ ኮይኑ፣ ምስዚ ንስኻ ትጅምሮ ዘለኻ ዝተኣሳሰር ማለት እዩ። ቀንዲ ዛዕባ ንሱ ስለ ዝኾነ፣ ዋላ እኳ ንእግረ መንገድና ቁሩብ ብዛዕባ ተተንከፍና፣ ዝኾነ እንድሕር ኣሎ ትብሎ ንስኻ ዕድል ክበካ፣ እንድሕር ደኣኒ ከምኡ ኮይኑ ግን ብኣይ ወገን ወዲአ ኣለኹ። ያ፣ ፌስቡክ ጠቂዐ ነይረ። ኣብዚ ዞባ ያምትላንድ ሃሪዳለን ዝነብሩ ሰባት ማለት እዩ። ብዘየገድስ እንታይ ዓይነት ፍጻሜ፣ ኣገዳሲ ዝብልዎ እንድሕር ኣቓልቦ ክግበረሉ ኢሎም ዝሓስቡ ኮይኖም፣ ኮንታክት ክገብሩኒ በቲ ናይ ፌስቡክ ዘሎ ጠፍ መሰንጅ እንድሕር ሰዲዶምለይ፣ ኮንታክት ክገብሮም ጸገም የብሉን። ስለዚ እዚ ኣለዎ ማለት እዩ ነቶም ናይዚ ዞባ እዚ ነበርቲ፣ ብፍላይ ኣብቲ ዞባ ተኪልና ስለ ትጽሕፍ እታ ጋዜጣ፣ ከምኡ ኢለ ክላቦ ደሊ። የቐንየለይ ከዓ ነዚ ዕድል እዚ ዝፍጠርካ ሽሻይ። እዋ፣ ኣነ እውን የመስግነካ። ምኽንያቱ እቲ ሰብ፣ ኣብዚ ንነብር ክሳብ ዝሃለናስ ብዛዕባ ኣብዚ ዘሎ ተገዲስና ሓበሬታ ክንህብ፣ ሓበሬታ ክንቅበል ስለ ዝግባእ እዩ እቲ ቀንዲ ዕላማና ሎማዓንቲ እውን ነዚ ዕድል ክንፈጥሮ ክኢልና። ኣነ እውን ንዓኻ መስግነካ። ንነዊሕ ዓመታት ኣይነበረን እቲ ዕድል። ሕጂ ይመጽእ ኣሎ። ሕጂ ዘሎ ግዜ ከዓ ስለ ዝበዝሕ፣ ኣብ ዝኾነ ፍጻመስ ክዛረብሉ ኣለዎም። እስኻ ነጊሮምኻ እውን ኣገዳስነቱ፣ እዋናውነቱ ክትመምዮ ትኽእል ኢኻ። ግን ኖርማል፣ ምሻሎ ንቡር ዘይኮነ ፍጻመ ስቕ ኢሎም ክሰግርዎ የብሎምን ይመስለኒ እቲ ቀንዲ መልእኽቲ። ንዕኦም ዝጠቕሞም ክኸውን ይኽእል፣ ንዕኦም ዝጎድኦም ክኸውን ይኽእል፣ እቲ ንዓና ማለት እዩ። ጎዳእናን ክጠቕመናን ዝኽእል። ስለ ዝሃብካኒ ግዜን መብርህን ኣዝየ ኣመስግነካ። ኣነለይ ኣነ ሓሻይ፣ ከምኡ ሬድዮ ኤረና ኣዝየ ኣመስግን። Thank you.